በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ መላእ ዓለም ኮንኩም በዚ ድምፂ ዝትሰምዑ በዚ ምስሊ ዝትሪኡ በዚ መንፈሳዊ ቻነል እትከታተሉ ፍጹም ሰላም ናይ ክርስቶስ ኣምላኽና ሰላም ንዓኻትኩም ይኹን። ከመይ ኣለኹም? ከመይ ትኾኑ? ኣሜን። ቅዱስ ዘላለማዊ ሕያው እግዚአብሔር ኣምላኽና ክሳብ ዛ ሰዓት እዚኣ ብህይወትን ብጥዕናን ስለዝሓለወና ክብርን ምስጋናን ልዕል ስሙ ይኹን። ንጽይተ ንጹሃን ቅድስተ ቅዱሳን ቅድስት ድንግል ማርያም ክብርን ምስጋናን ይብፅሕያ። ብሓፈሻ ኩሎም ውርያን እግዚአብሔር ክብርን ምስጋናን ይብፅሕዮም። ሎሚ ከም ፍቓድ እግዚአብሔር ኣምላኽና ብሓንቲ ሕቶ የመፅየኩም ዘለኹም ሕፅር ዝበለ። መጀመርታ ግን ጾም ከመይ ኣሎ? ትብርትዑ ደለኹም? ትሕይሉ ደለኹም? ኣብ መንፈሳዊ ህይወትኩም ትጥንክሩ ደለኹም? ከመይ ኣሎ ክብለኩም ይፈተው። እግዚአብሔር ኣምላኽና እዚ ንጾሙ ዘለና ጾም ከዓኒ ንበረኸትን ንፅድቅን ንፍረን ይግበረልና። ቀፂለ ናብቲ ሕቶይ ክኸይድ ከለኹ ኣብ ግዜ ጾም መዓልታዊ ክንደይ ስግደት ክንሰግድ ይግባአና እያ ትብል እታ ሕቶ። ብዙሓት ሰባት ነዚ ሕቶታት እውን የቕርብዎም። ብሕፅር ዝበለ ግን ንኩሉ ክጠቅም ይኽእል ኢለ ስለዝሓሰብኩ ዝሰርሐ ዘለኹ ማለት እዩ። ንስኻትኩም እውን ድማ ሰሚዕኹም ናብ ካሊእ ኣሕዋት ሸር ክትብልሎ ብትሕትና ይሓትት። ስግዳን ብስርዓት ቤተ ክርስቲያንና ኣብ ሰለስተ እዩ ዝኽፈል። ሰጊድ፣ ኣስተብርኮ፣ ኣድንኖ ይበሃል። ሰጊድ ማለት ኩሉ ኣካላትካ ወዲቕካ ትሰግዶ እዩ ናይ ኣምልኾ ስግደት። ኣስተብርኮ ማለት ከዓ ድንን ኢልካ ንስኻ መሬት ከይለገበ እትሰግዶ ስግዳን ማለት እዩ። ኣድንኖ ማለት ከዓኒ ኣብኡ ከለኻ ናይ ሰለምታ ርእስኻ ድንን እተብሎ ማለት እዩ። እዚ ጾም እንሰግዶ ስግደን ግን ኣድንኖ ዘይኮነ ኣስተብርኮ ዘይኮነ ሰጊድ ወይ ከዓ ስግደት ኢና እንሰግድ። ስለዚ ኣብዚ ጾም ሒዝናያ ዘለና ኣብይ ጾም ክንደይ ስግደት መዓልታዊ ክንሰግድ ይግባአና ዝብል እዩ እቲ ሕቶ። መቸም ቤተ ክርስቲያንና ኣቐሚጣቱ ማለያ ሰብ በብቲ ዓቕሙን ደረጅን በብቲ ቤተ ክርስቲያን ዘቐመጠትሉ ክሰግድ ይግቦ እዩ። መዓልታዊ ክሰግድ ክኽእል ኣለዎ። ብፍላይ ድማ ኣብ ግዜ ጾም ማለት እዩ። ስግዳን እቲ ሓደ ንዲያብሎስ እንስዕረሉ ንሰብነትና እንገዛሉ እዩ። ፍትወታትና እንስዕረሉ ንሰብነትና እንገዛሉ እዩ። ወይ ሰግድ ኩሉ ብርክ ንዓኻ ይሰግድልካ ከም ዝተባሃለ ብስግዳን ንእግዚአብሔር ኣምላኽ ሓደ ናይ ኣምልኾ ስግዳን እንፍፅመሉ ነፍስና እንገዛሉ ፍትወታትና እንርሕቐሉ እዩ። ብጣዕሚ ስግዳን ወሳኒ እዩ። ጽቡቕ ነገር እዩ። ክንሰግድ ኣለና ወሳኒ፣ ብፍላይ ድማ ኣብ ግዜ ጾም ማለት እዩ። እምበር ኣብዚ ሕጂ ዘለናዮ ግዜ ኣብይ ጾም እዩ። ብዝተፈላለየ ስግዳን ኣብ ዝተፈላለየ መዓልታዊ ስግዳን ክንሰግድ ይግባአና። ዝተሓተ ስግዳን ክንሰግዶ ዝግባአና 41 መዓልታዊ ተሰጊድና እዚ ዓብይ ነገር እዩ። 41 መዓልታዊ ክንሰግድ እንድሕር ዳኣ ኽኢልና ማለት እዩ። እዚ ዝዓበየ ነገር እዩ። ካብኡ ተበሊፅና ከም እንዳበለ እንዳወስኽና ክንከይድ ንኽእል ኢና። ግን እንታይላ ሓደ ግዜ ናይ ብስምዒት ክኸውን ይኽእል ወይ ደስ ይብለካ ናይ መጀመርታ ስለ ዝኾነ ብዙሕ ትሰግድ ነው ብድሕሪት ተጎድፎ ወይ ከዓ ተቋርፆ። ካብ እንገድፎ ግን ብዙሕ ሰጊድና ካብ እንገድፎ ተቋርፅ መዓልታዊ እንሰግዳ ስግዳን ክትህልወና ንሳ ከዓኒ 41 እንድሕር ዳ ሰጊድና እዚኣ ኣኽልቲያ መዓልታዊ 41 ንስገድ። መዓልታዊ 41 እንድሕር ዳ ሰጊድና ዝተሓተ 41 ማለት እዩ። ክንውስኽ ንኽእል ኢና ልዕሊ 64 ብናይ ኣዴና ቅድስት ድንግል ማርያም 120 ከምኡ እንዳበለ እንዳወስኽና ክንከይድ ንኽእል ኢና። ግን ሕዲ 41 እንተሰጊድና መዓልታዊ እዚ ዓብይ ነገር እዩ። ሰብነትና ስግዳን እንዳለመደ ይኸይድ። ከምኡ ከዓኒ እቲ ጾምና ከዓኒ ስግዳን ክሕወሶ ከለካ ዝያዳ በረኸት እንቕበለሉ ስለዝኸውን ማለት እዩ። ስለዚ ከየቋረፅና እንድሕር ዳ መዓልታዊ 41 ስግደት እንድሕር ዳ ሰጊድና ይኣኽለና። እንታይ ኣሎ ሓደ ግዜ ከም ተቐድማ ኣቢለ ዝበልኩ ህውኽ ኢልና ብሓንሳብ በቃ እንሰግድ ሞ ናይ መጀመርታ ኩሉ ግዜ ጥዑም፣ ድሕሪ ግን ጠጠው ተብሎ ተቋርፁ ኩሉ ነገር። ካብ ዝቋረፅ ግን ምጡን ዝኾነ ዘይቋረፅ ጾም ኣርፊድና ቅድሚ ምልካፍና 41 ጸሎትና ጌርና ድሕሪ ጸሎትና ከዓ 41 ስግደት ክንሰግድ ይግባአና። ኣብ ሰንበት ኣይስገድኒ። ኣብ በዓላት ከዓኒ ባለወልደ እግዚአብሔር ቅዱስ ሚካኤል ኣዴና ቅድስት ድንግል ማርያም ከዓ ኣይስገድኒ። ስለዚ
እዚኣቶም ዘይስገደሎም እዞም በዓላት እዚኣቶም ኣለው። ሰንበት ኣይስገድኒ ካብ ወፃኢ ግን 41 እንዳሰገድና እንተኺድና ሰናይ ነገሪ ናይ ኣምልኾ ስግደት ኣብ ዝኾነ ሰዓትን ኣብ ዝኾነ ግዜን ይፍቀድ እዩ። ኣብ ዝኾነ ሰዓት እውን እንሰግድ ኢና ማለት እዩ። ነዚ መስል ብዛዕባ ስግዳን 41 መዓልታዊ እንስገድ ዝብል እዩ ናተይ ምኽሪ ዘለን። እግዚኣብሔር ኣምላኽና ነዚ ክንገብር ይርዳእና። እዛ መልእኽቲ ናብ ኣሕዋትኩም ናብ ማሕዘትኩም ሸር በሉሎ ፈሎ ምግባር ኣይትረስዑ። እግዚኣብሔር ብሰላም ናብ ብርሃነ ትንሣኤ የብፅሐና። ወስብሐት ለእግዚአብሔር።